ተቐዳመይቲ ጣንጡ ቅድሚ እዋን ኣብ ሓንቲ ንእሽቶ ዓዲ ሓደ ድኻ ሓረስታይን ምጭውቲ በዓልቲ ቤቱን ኣብ ሓንቲ ንእሽቶ ገዛ ይነብሩን መግቦም ንምእራር ግራት ይሓርሱን ነበሩ። እቲ ሓረስታይ መዓልታዊ ኣብ ትሕቲ ውዑይ ጸሓይ ከይተረፈ ይሰርሕ ነበረ። በዓልቲ ቤቱ ግን ብዛዕባ መልክዓ ጥራይ ትግደስ ነበረት። ኣብ ግራት ይኹን ኣብ ገዛ ሓጊሳ ኣይትፈልጥን። ህይወቶም ቀሊል እኳ እንተነበረ እታ ሰበይቲ ግን ዕግበት ኣይነበራን። ክቡር ክዳውንትን ንጽባቐ ዝኸውን ንብረትን ክትገዝእ ንበዓል ቤታ ዝያዳ ገንዘብ ክረክብ ትደሊ ነበረት። እቲ ሓረስታይ ንሰበይቱ ኣዝዮ ፍቅራ ስለ ዝነበረ ንሰበይቱ ክሐጉሳ ዝያዳ ይሰርሕ ነበረ። ብዙሕ ኣታዊ ይረክብ ግን ከዓ ንዓኣ እኹል ኮይኑ ኣይፈልጥን። በዓል ቤታ ክሳብ ክንደይ ይደክም ከም ዝነበረ ኣስተቢላ ኣይትፈልጥን። ሓደ መዓልቲ እታ ሰበይቲ ከቢድ ሕማም ሓመመት። ንጽባቐኣ ኣብ ምሕሳብ ብዙሕ ግዜ ትሕልፍ ነበረት። ብዛዕባ ጥዕና ግን ተገዲሳ ኣይትፈልጥን። ካብ መዓልቲ ናብ መዓልቲ እናደኸመት ከደት። ኣብ መወዳእታ ድማ ዓረፈት። እቲ ሓረስታይ ልቡ ተሰብረ። ብኽያትን ሓዘንን ከቋርፅ ኣይከኣለን። ንሰበይቱ ኣዝዩ ስለ ዘፍቅራ ክቐብራ ኣይደለየን። ሽዑ ሓደ ሓሳብ መጹ። ኩሉ ዝውንኖ ሸይጡ ንእሽቶ ጃልባ ገዚኡ ሰበይቱ ናብ ህይወት ክመልስዋ ከም ዝኽእሉ ብምእማን መሬት ኣማልኽቲ ንምርካብ በቲ ዓብሩባ ክኸይድ ወሰነ። ብዙሕ መዓልትታት ኣብቲ ጭቃ ዝመልኦ ማያት ተንቀሳቐሰ። ሓደ ንግሆ ረጒድ ዕምባባ ነቲ ሩባ ሸፈኖ። ኣብ መወዳእታ እቲ ሩባ ሓደ ነዊሕ እምባ ናብ ደበናታት ክበጽሕ ረኣየ። እዚ ቤት ኣምላኽ ክኸውን ኣለዎ በለ። ሬሳ በዓልቲ ቤት ተሰኪሙ ናብቲ እምባ ደየበ። ኣብ መንገዲ ምስ ሓደ ኣረጊት ሰብኣይ ተራኸበ። ኣምላኽ ክትከውን ኣለካ በለ እቲ ሓረስታይ እናሰገደ። እቲ ኣረጊት ሰብኣይ ኩሉ ዘጋጠሞ ነገሮ። እቲ ኣረጊት ሰብኣይ ብሕያውነት ፍሽኽ በለ። ንስኻ ሕያዋንን እሙንን ሰብኣይ ኢኻ በለ። ብሰንኪ ፍቕርኻን ጻዕርኻን ሓደ ምስጢር ክነግረካ እየ። 3 ነጠብጣብ ደምካ ኣብ ኣፋ ኣውድቕ ዳግማይ ክትነብር እያ። ግን ሓደ ነገር ዘክር፣ ሓንሳብ ደጊማ ጌጋ እንተፈጺማ ብሰንኪ 3 ነጠብጣብ ደምካ ከም እትነብር ኣዘኻኽራ። እቲ ሓረስታይ ከምቲ ዝተባህሎ ቀልጢፉ ገበረ። ሰበይቱ ኣዒንታ ኸፊታ ናብ ህይወት ተመልሰት። ኣብ መጠን ንላዕሊ ተሓጒሱ ድማ ናብ ገዛኣ ወሰዳ። ኮይኑ ግን እቲ ሓረስታይ ዝተረፈ ነገር ኣይነበሮን። ንጉዕዞ ዝኸውን ዝውንኖ ኩሉ ሸይጡ ነበረ። በዓልቲ ቤቱ ንየውነጆ ጠሚታ ብጭንቀት ተዋሕጠት። ሕጂ ከመይ ኩሉ ክዳውንቲ ወይ ናይ ጽባቐ ክሬም ክገዝኣለ ይኽእል ኢላ ሓሰበት። በቲ ሩባ ኣቢሎም ናብ ገዝኦም እናተጓዓዙ ከለዉ ኣብ ሓደ ጽዑቕ ወደብ ደው ይብሉ። እቲ ሓረስታይ ምግቢ ክገዝእ ናብ ዕዳጋ ኸደ። ኣብ ጥቓ ጃልብኦም ሓደ ሃብታም ሰብኣይ ትውነን ዓባይ መርከብ ነበረት። እቲ ሃብታም ሰብኣይ ንሰበይቲ እቲ ሓረስታይ ምስ ረኣያ ብጽባቐኣ ተገረመ። ምሳይ እንተኸድኪ ኩሉ ትብግዮ ሃብቲ ክበኪ እየ። እታ ሰበይቲ ተፈቲና እያ ኩሉ ረሲዓ። ዋላ ፍቕርን መስዋዕትን በዓልቲ ቤታ ምስታ ሃብታም ሰብኣይ ተበገሰት። እቲ ሓረስታይ ምስ ተመልሰ ሰበይቱ ኣይነበረትን። ኣብ ኩሉ ቦታ ደልያ ግን ክረኽባ ኣይከኣለን። ዓመት ሓለፈ። ሓደ መዓልቲ እንደገና ረኣያ። በጃ ከተመለሲ በላ። ንሳ ግን እናስሓቐት ንምንታይ እሞ ክምለስ ሕጂ ሕጉስቲ እየ ዘለኹ። እታ ሓረስታይ ድማ ዘክሪ ብሰንኪ እተን 3 ነጠብጣባት ደመይ ብህይወት ከም ዘለኽ በላ። ንሳ ድማ ኣላገጸትሉ እሞ እንታይ ክመልሰልካ ዲኻ ትደሊ ዘለኻ? ሽዑ ካብቲ ብትዕቢት ዝተላዕለ ኣጻብዕታ ብምህራም 3 ነጠብጣብ ናይ ገዛእ ርእሳ ናብ መሬት አንጠብጠበት። ብሓንሳብ ገጻ ተቐየረ። ከምኡ እውን ሓይላ ተዳኸመት። ህይወት ከም ዘይብላ ናብ ምድሪ ወደቐት። ኣብዚ ግዜ እዚ ድማ ሓደ ዘገርም ነገር ኣጋጠመ። ኣካላታ ሸተት በለ። ቅልጽማ ናብ ክንፊ ተቐየረ። ኣብ ኣየር ትነፍር ንእሽቶ ጣንጡ ኮነት። ካብታ መዓልቲ እቲኣ ጀሚራ ደም ሰብ እናደለየት ለይቲ ለይቲ ክትዘውር ዝተፈርደት ናይ መጀመርታ ጣንጡ ኮነት። ማለት ነቲ ሓደ እዋን ዝነበራ ህይወትን ጽባቐን ዳግማይ ንኽትረክብ ንዘለኣለም እትጽዕር። ሞራል ናይ ዛንታ ሓቀኛ ጽባቐ ካብ ልቢ እምበር ካብ ሃብቲ ወይ መልክዕ ዝመጽእ ኣይኮነን። ስስዕን ከንቱነትን ነቲ ዝጸረየ ፍቕሪ እውን ከይተረፈ ከጥፍእ ይኽእል እዩ። ነቶም ዘፍቅሩኻ ኣመስግኖም፣ ምክንያቱ ሓንሳብ ምስ ጠፍኡ ዝኾነ ይኹን መጠን ጽባቐ ይኹን ሃብቲ ክመልሶም ኣይክእልን እዩ።